سلام تخاتل تحيات شو كما يتخونوا أنا سلام يجزاهير مسجن كم تأنا سلام زلخو سلام كتكونون أو ترتمني تايم باركس لما عند حيزركم ما تزلخو كم تلمود حتصير هو التاريخيوم حتصير هو التاريخ ناكل تفقرات مثل فقري زخفلوا واقع تجلس حنت حتصار زانتا أيام سكامو داتا فيديو مساين تصنيحهم كابزا حتصار زانتا بزح كتم مهار ليهم سكامو داتا فيديو مساين تصنيحهم حاد أوان أزيهم زفاتو خلط فقرات نورو እዞም ፍቅራት ኣብ ፍቅሪ ድሕሪ ነዊሕ ምጽንሖም ካብ ዕለታት ሓደ መዓልቲ ብናይ ክልቲኦም ስምምዕ ቃል ኪዳን ከኣስሩ ተስማዕምዑ። በዚ ድማ ግቡእ ውራዮም ገይሮም ቃል ኪዳን ኣሰሩ። ቃል ኪዳን ከኣስሩ ከለዉ በቲ ሕጊ ቃል ኪዳን መሰረት ንኸይፈላለዩ ቃል ተኣታትዮም ሓዳሮም ናብ ምምራሕ ኣምርሑ። ኣብ ሓዳሮም ከዓ ንኣስታት ሓደ ዓመት ብፍቅሪ ተጓዓዙ። ብዘይውላድ ድማ ንኣስታት 2 ዓመት ተጓዓዙ። ኣብ መንጎ ንሕክምና ንኺድ ብምባል ብናይ ክልቲኦም ስምምዕ ናብ መርመራ ቀረቡ። ብዝተገበረሎም ፃውዒት ድማ እቲ ፀገም ኣብ ጓል ኮይኑ ፀንሐ። ነዚ ዝሰምዑ ስድራ ወዲ ንወዶም ብዘይድልየቱ ኣፋቲሖም ናብ ካሊእ ጓል ከም ዝምርዖ ገበርዎ። እቲ ወዲ እውን ቃል ስድሩ ከየዕበረ ቃል ኪዳኑ ኣፍረሰ። እታ ኣፍቃሪቱ ድማ ሕማቅ እንዳተሰምዓ ስምዒታ ዓቂባ ንሰናዩ ተመንያ ብፍቅሪ ብፍሽኽታ ተፈልየቶ። ድሕሪ ካብታ ብልቢ ዘፍቅራ ሔዋን ምፍልላዩ ኣይፀንሐን ኣብ ሓፂር ግዜ ተመርዒዩ ዳግማይ ቃል ኪዳን ኣሰረ። ምስ ዘይተፍቅሮ ምንባር ማለት ብገዛእ ፍቃድካ ክሳድካ ምሕናቅ ማለት እዩ። እቲ ኩሉ ኣብ ኣፍቃሪቱ ዝረኽቦ ዝነበረ ክብረት ሕንቃቐ እንዳሰኣኖ መፀ። ኣብ ሓዳሩ እውን ግርጭት ዘይምስምዕማዕ በዝሐ። ከምዚ እንዳቐፀለ እንከሎ ሓንቲ ኮላሊቱ ሓሚማ ካብ ስራሕ ወፃኢ ኮነት። ብሓኻይም ዝተኣዘዘ ድማ ነታ ዝሓመመት ኮላሊቱ ኣውፂኻ ሓድሽ ኮላሊት ምትካ እዩ ዝነበረ። ከምዚ ኢሉ እንከሎ ድማ እታ በዓልቲ ቤቱ ቃል ኪዳን ኣውሪዳ ናብ ካሊእ ሰብኣይ እያ ዘምርሐት። ድሕሪ እዚ ኩሉ ሽግርን ፀበባን እታ ብልቢ ተፍቅሮን ዘፍቅራን ናይ ልቢ በዓልቲ ቃል ኪዳኑ ሃንደበት ናብ ሕክምና ዳሃዊ ክትገብር ከደት። ኩሉ ዘጋጠሞ ምስ ፈለጠት ድማ ኣዝያ ሓዘነት። ምስ ዶክተር ድሕሪ ምዝርራባ ድማ ናታ ኮላሊት ሂባ ካብ ዘለዎ ሕማም ክተድሕኖ ምስ ነብሳ ተስማዕመት። ነዚ ሓሳብ ንዶክተር ምስ ኣካፈለቶ ኩሉ ሕግታት ሓቢሩ ድልውቲ ክትከውን ሓበራ። ንዝተዋህባ ሕግታት ኣምየን ኢላ ተቐቢላ ከዓ ሓንቲ ኮላሊታ ንኣፍቃሪኣ ለገሰትሉ። ኣፍቃሪኣ ድማ ብዝተገበረሉ ቅያር ኮላሊት ካብቲ ዝነበሮ ናብ ድሓን ዝኾነ ደረጃ በቕዐ። መን ከም ዝሃቦ ድማ ነቲ ዶክተር ተወከሶ። እቲ ዶክተር ዋላ እኳ ደኣ ከይትነግሮ እንተበለቶ ነቲ ኣብ ርእሱ ወሪድዎ ዝነበረ ሓደጋ ንምፅጋን ንዝብል ሓሳብ ንኩሉ ብዘይምሕባእ ገለፀሉ። በዚ ዝተገረመ ወዲ ከዓ ማዕረ ክንደይ ንነብሱ ከም ዝበደላ ኣስተንቲኑ ካብ ውሽጡ ከዓ ሕማቅ ንብዓት ነበዐ። ከምዚ ኢሉ ከዓ ንዶክተር ኣዘዞ። ዶክተር ሓንሳብ ከዛርባ ኣቅርበለይ በሎ። ዶክተር እውን ንዝተውሃቦም መልእክቲ ሕራይ ብምባል መልእክቱ ኣመሓላለፈ። ክብርቲ ኣፍቃሪተይ ናይ ልቢ በዓልቲ ቃል ኪዳነይ ኣብ ርእሰይ ንዘለኪ ፍቅርን ኣኽብሮትን ኣዝየ ዘመስግን። ግን ክሓተኪ ኣነ ኣብቲ ሰብ ዘልየኪ እዋን ጓና እየ ኮይነኪ። ከመይ ኢልኪ ሕጂ ኣብ ግዜ ፀገመይ ንሂወትኪ ኣበጂኺ ንኣይ ክተድሕኒ ወሲንኪ ብምባል ተወከሳ። ክቡርን ብሉፁን ኣፍቃሪ ከምቲ ዝደልዮን ዝብህጎን ኮንካለ ኢኻ። ኣብ ዓለም ድማ ቃል ኪዳን ዘይኮነስ ፍቅሪ እዩ ዘናብረና። ንሕና ከዓ ቃል ኪዳን ኣብ ኢድና ዘይኮነስ ኣብ ልብና ኢና ኣሲርናዮ። ስለዚ ክቡር በዓል ቤተይ ኣብ መንጎ ፍቅርን ውላድን ዘይኮነ ክንቀርቀር ዘለና ኣብ ፍቅሪ ኢና ክንኣምን ዘለና። ምክንያቱ ውላድ ውህብቶ እግዚኣብሄር ስለ ዝኾነ በለቶ። ነዚ ምስ በለቶ ካብ ዝነበሮ ተሲኡ ኣጥቢቁ ሓቆፋ ሰዓመ። ናብ ንብር ሂወቶም ተመሊሶም ድማ ሓዳሮም ብግቡእ ከስተማቕሩ በቕዑ። ዋላ እኳ ቃል ኪዳን ክቡር ይኹን እምበር ልዕሊ ፍቅሪ ዝኸብር የለን። ኣብ ልቢ ዝእሰር ቃል ኪዳን እምበር ኣብ ኢድ ዝእሰር ቃል ኪዳን የለን። ንቃል ኪዳን ኣብ ልብኻ ከተኣስሮ እቲ ዝበለፀ እዩ። ዝዓበየ ከዓ ፍቅሪ እዩ። ኣብ ሓዳር እውን ቃል ኪዳን ዘይኮነስ ፍቅሪ እዩ ዘናብረና። ስለዚ ብፍቅሪ ንጠማመር፣
ፍቅሪ እዩ ጸጋ እግዚአብሔር በለቶ ናይ ሎማዓንቲ ትሕዝቶና ነዚ ይመስል ነይሩ ንስለ ፍቅሪ ክትከፍሎ ዘለካ ዋጋ ክትሰግሮ ዘለካ ፀበባን ሽግርን ክትከፍል ከም ዘለካ ንስለ ፍቅሪ ኩሉ ነገር ክትከፍል ከም ዘለካ እቲ ምህር ዛንታ እያ ነይራ እንተዳ ተማሂርኩምላ እንተዳ ፈቲኹማ ላይክ ሼር ሰብስክራይብ ብምግባር ቤተሰብ ቻነል ኩኑ ከምዚኦም ዝኣመሰሉ መሃርትን መዘናጋዕትን ዝኾኑ እነቕርበሉ ዩቲዩብ ቻነል እዩ ተፈላለዩ ካልኦትን ኣለውኩም እዮም ክትርእዩ ክትመሃሩ ትኽእሉ ኢኹም ክትሰምዑ ትኽእሉ ኢኹም እና ንምድላዋትና ላይክ ሼር ሰብስክራይብ ብምግባር ቤተሰብ ቻነል ኩኑ ይቀኒየለይ